እዚህ ለሰ ፕሬዘንት ሲዮ ንምንጭ ሓጎስ ዝገልጽ ዛንታ ሒዝናልኩም መጺና ኣለና። ዕረፍትን ሰላምን ብምስኣኑ ኣዝዩ ዝሽገር ዝነበረ ሰብ እዩ። ብርግጽ ውሽጣዊ ሰላም ዝረኽበሉ ቦታ ክህሉ ኣለዎ እናበለ ከይተሓለለ ከናድዮ ጥራሕ ነዊሕ ግዜ ወሰደ። ሓደ እዋን መንፈሳዊ ዕቤት ንምርካብ ናብ ብሕትው ዝበለ ገዳም ከደ። ሱባኤኡ ምስ ወድአ ህድኣት ሓይሊ ዝሓሸ ስምዒት እውን ኣብ ውሽጡ ክሰርጾ ተፈለጦ። ገለ ነገር ከም ዝጎደሎ ክስምዖ ግን ግዜ ወሰደሉን። ስለዚ እቲ ኣብቲ ገዳም ዝረኸቦ መምህር ንሓደ ካብቶም መነኮሳት ከዘራርቦምን እታ ጎዲላቶ ዝበላ ሰላም ከናድያን ክረኽባን ክሕግዝዎ ድሕሪኡ ናብ ዕለታዊ ናብርኡ ሙሉእ ኮይኑ ክኸይድ ሓበሮ እሞ ከም ዝተባሃሎ ክገብር ናብቶም መነኩሴ ኸደ። ናብቶም መነኮስ ብምቕራብ ድማ ንሰላም ከመይ ኢልኩም ረኺብኩማ ክብል እታ ዝጎደለቶ መሊኡ ናብ ቤቱ ክምለስ ብምባል ሓተቶም። እቶም መነኮስ ንሰላም ዝረኸቡሉ መገዲ ኣርጊጾም ስለ ዝፈልጥዎን ንኽምልስሉ ግዜ ወሰዱን። ኣነ ንዝገጥመኒ ዘበለ እሽየ ዝብል ንኹሉ ዘጋጥም ነገር ሕራይ ኢለየ ዝቕበል ዘይተረድኦም መሲሉ ስለ ዝተሰምዖም ደጊሞም ንፈጣርን ንተፈጥሮን ይምእዘዝን እሺ ሕራይ ምባልን ተለማሚደ ኢሎም ዝያዳ መብርህ ሃብዎ። እዚ ሰብኣይ ናብ ቤቱ ምስ ተመልሰ ኣዒንቲ ልቦንኡ ተኸፍተሉ። እዚ ሰብኣይ ደራሲ ብዙሓት መጻሕፍቲ ካማል ራቪካንት እዩ። ድሒሩ ብዛዕባ ዝኩነታት ክዛረብ እንከሎ ኩሉ ቃንዛናን ጓሂናን ንህይወት ዝሃበትና ዘበለ ብምቅዋምና ይዝመጽእ። ህይወት ብመገዳ እናመርሓትና መገድና ክንመርጽ ንደሉ እሞ ሽዑዩ ወፅዓና ዝዛይድ ደጊም ኣነ እውን ንህይወት እሺ ሕራይ ክብላን ኢደይ ሂበየ ክብላን ጀሚረስ ንዝገጥመኒ ዘበለ ብምቕባል እሺ ሕጂ እንታይ ክኸውን ኣለኒ ብምባል እቲ ሓይሊ ካበይ ከም ዝመጽእ ክርዳእ ክኢለ ይብል። ርኢኹም ኣብ ህይወት ኩነታት ኣየር ሕማቕ እንተኾነ ናይ ፍቕሪ ሕቶና መልሲ እንተተሳእኖ ብዝተደጋገሙ ዕንቅፋታት እንተተገላታዕና ራህዋ ነብስናን ስድራናን ሃዲሙ እንተጓሃየና መደባትናን ከውንነትን ተዘይተሳኽዑ ናይ ስራሕ ዕድላት እውን ክዕፀውና ከለዉ ኣይፋል እንተይልናዮ ንዝገጥመና ኩሉ ክሳብ ልብናን ርእስናን ዘሕመና ንኩሉ ተፈጥሮ ዝሃበና ክንቃወሞን ኣይፋል ክንብሎን እንተውዒልናን እንተሓዲርናን ህይወትና እምበር መስርሕ ህይወት ኣይቋረፅን እዩ። ስለዚ ንዝገጥመና ዘበለ እሺ ሕራይ ይኹን እናበልና ዋሕዚ ህይወት ክዛሪ ፍቓድና ንግበሮ። ወትሩ ኣንጻር ዛራ ህይወት ክንከይድ እንተኾይንና ቅልስና ይሕይል እዩ። ህይወት እናንሳፈፈ ክወስደና ምእንቲ ግን ንህይወት ከም ዘላቶ ንቀበላ እሞ መገድና ክምቅር እዩ። ሓደ እዋን ኣልበርት አንሽታይን ህይወት ከም ብሽክለታ ምዝዋርያ ወትሩ ድማ ንቕድሚት ክንከይድ ኣለና እንተዘይኮይኑ ግን ሚዛንና ከነጥፊ ኢና ኢሉ ነይሩ። እዚ ለሰ ፕሬዘንት እዩ። ስለ ምክትታልኩም ኣዚና ነመስግን። ሰላምኩም ይብዛሕ።